በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምሳኹም ይኹን። ህዝበ ክርስቲያን ከመይ ሓዲርኩም? ኣነ ልዕሊ እግዚአብሔር አምላክ ይመስገን። መጋቢት 11 ዝንበብ ስንክሳር ዘንብብ ዝሰምዕ ፍቅሪ ጎይታ ኣብ ልቡ ይዕንብብ። ሓለዋ በረኸት ተራዳእነት ይረክብ። ዝኽረ ጻድቅ ለዓለም ይሃሎ። ዝኽሪ ናይ ጻድቅ ንዘለዓለም ይነብር። ፍቅር ያገብረኒ ከመ እነግር ዘይናሃሙ ለቅዱሳን ኣባ ጊዮርጊስ ዘጋስጫ። ኣባ ኣሌፍ 11 መጋቢት በዛ መዓልቲ እዚኣ ካብ 9 ቅዱሳን ሓደ ዝኾኑ ኣባ ኣሌፍ ዕረፍቶም እዩ። ኣባ ኣሌፍ ሃገሮም ቅስርያ እዩ። ኣቦኦም ኣውላጌስንም ኣዶኦም ድማ ኣትናትያ ይበሃሉ። ናብ ኣቦና እንጠኒዎስ ገዳም ከይዶም መንኩስናት ዝተቐበሉ እንትኾኑ ምስቶም ካልኦት 7 ቅዱሳን ኣብ ገዳም ኣባ ፒኪሞስ ተራኺቦም ናብ ኣክሱም ምስ መጹ ብሓድነት ኣብ ቤት ቀጢን 12 ዓመታት ተቐመጡ። ብድሕሪ እዚ 9 ቅዱሳን ብብሕትውና ክነብሩ ምስ ተስማዕምዑ ኣቡነ ኣሌፍ ካብ ዓድዋ ንኣንፈት ሰሜን ምብራቅ ተጓዒዞም ኣብ ኣሕንሳ ገዳሞም መስረቱ። ሓደ ዓብይ ገበል ኣብቲ ቦታ ኣብ ሓደ ጉድጓድ ይነብር ነበረ እሞ ንዕኡ ኣወጊዶም ድማ ኣብታ ገበል ዝነብረላ ዝነበረ ጉድጓድ ምንባሮም ጀመሩ። ኣዝዩ ብዙሕ ተጋድሎ እውን ኣብታ ጉድጓድ ኮይኖም ፈጸሙ። ብዙሓት መድነቕቲ ተኣምራት ብምግባር ነቲ ህዝቢ ደዌ ብምፍዋስ ብተጋድሎ ጸንዑ። ብጸለቶም ኣጋንንቲ እናውፅኡ ድውያን እናፈወሱ ኣዕንቲ ዕውራን እናብርሁ ሞታን እናልዕሉ ብዙሕ ሃዋርያውያን ኣገልግሎት ዝፍጽሙ ቅዱስ ኣቦ እዮም። መላእኽቲ እውን ኩሉ ግዜ ይገንብዎም ነበሩ። ክብርን ምስጋናን ንዑ ይኹን እሞ ጎይታናን መድሓኒናን ኢየሱስ ክርስቶስ ኩሉ ግዜ እናተገለጸሎም ይባርኾምን ቃል ኪዳን ይህቦምን ነበረ። በዚ መልክዕ ሰናይ ኣገልግሎት ኣገልጊሎም እግዚአብሔር ድማ ኣቢሎምን መጋቢት 11 በዛ መዓልቲ ብሰላም ዓረፉ። ኣባ ኣሌፍ ገዳሞም ካብ ዓድዋ ንኣንፈት ሰሜን ተጓዒዝካ ኣሕሳ ምስ በጻሕካ ፍሉይ ስሙ ብህዛ ኣብ ዝተባሃለ በሪኽ ቦታ እዩ ዝርከብ። ካብ ያሓ እውን ካብ 5 ኪሎ ሜትር ኣይርሕቕን። ንደገ ሰላሙ የብቅዐና። በረኸቶም ጽድቂ ኣቦና ኣሌፍ ምስክልነ ህዝበ ክርስቲያን ምስ ሃገርናን ማሕበርናን ትኹን ንዘለዓለም ኣሜን ኣሜን ለይኩን። ዓርኬ ሰላም ለአልፋ እንተ ቅድሳ በኪዴቱ ብሔረ ኣጋእዚ ብሔረ ፍልሰቱ ኣመ ፍልሰቲ ይመጽእ ምስለ ቅዱሳን ትሰኣቱ ከመ ያጸንዕኒ በእዘዝ ረድኤቱ እስመ ለብእሲ ሓጺ ጸዋጊ ሞቱ ኣሜን። ኣባ ባስልዮስ ኤጲስቆጶስ ብተወሳኺ በዛ መዓልቲ እዚኣ ኣባ ባስልዮስ ኤጲስቆጶስ ዕረፍቲ እዩ። እዚ ቅዱስ ኣቦ ናይ ኢየሩሳሌም ሊቀ ጳጳስ ኣባ ኣርሞን ምስ ካልኦት ኤጲስቆጶሳት ሾሞ። ኣብ ዘይፈልጥ ሃይማኖት ናይ ዘይብሎም ኣረማውያን ዓዲ ወንጌል ንክሰብኽ ለኣኾ። ኣብቲ ሃገር ኣቲ ወንጌል ምስ ሰበኸ ምስባኽ ምስ ጀመረ ድማ ቀጥቀጥዎ ናብ ኩሉ ዓድታቶም እውን ኣዘረዎ። ካብኡ ድማ ናብ ዓድታት ስርዑና ኣትዩ ትምህርቲ ቅዳሴ ወንጌል ሰበኽሎም። ፍርቆም እውን ክብርን ምስጋናን ንዑ ይኹን እሞ ብጌታናን መድሓኒናን ኢየሱስ ክርስቶስ ኣመኑ። እቶም ዘይኣምኑ ግን ንኣባ ባስልዮስ ኣባረርዎም። ካብ ከተማ ወፃኢ ከዓ ኣብቲ በዓልቲ ሓዳር ቤት ሽዑ ሰዓት ወዲ እቲ መኮነን ዓረፋ ነበረ እሞ እቲ መኮነን ደቂሱ እናሃደወ እቲ ዝሞተ ወዱ ኣነ ኣብ ጸልማት እየ ዘለኹ ካብዚ ንክወፅእ ንኣባ ባስልዮስ ለምኖ እናበሎ ተራእዮ። እቲ መኮነን ድማ ደንጊጹ ካብ ድቃሱ ተላዒሉ ብዙሓት ዓበይቲ ዓዲ እውን ሒዙ ናብቲ ኣባ ባስልዮስ ዝነበሮ በዓልቲ ከይዱ ምስኡ ንክኸይድ ንኣባ ባስልዮስ ለመኖ። ኣባ ባስልዮስ
ባስልዮስ ኣብ ልዕሊ መቃብር ወዱ እቲ መኮነን ጸልዩ ድማ ነቲ ወዱ መኮነን ካብ ሞት ብሂወት ኣተንስኦ። እዚ ተኣምር ዝረኣዩ እቲ መኮነን ደቂ ተዓድን ክብርን ምስጋናን ንዑ ይኹን እሞን ብጎይታናን መድሓኒናን ኢየሱስ ክርስቶስ ኣመኑ። ብድሕሪ እዚ ግን ክፉኣት ሰባት ኣብ ልዕሊኡ ብቕንዓት ተላዕሉ። ምስ ካልኦት ዘይኣምኑን ሰባት ኮይኖም እውን ናብ ሸንጎኦም ወሲዶም ክሳዕ ነፍሱ ኣብ ኢድ እግዚኣብሔር ዘረክቡ ምሉእ መዓልቲ እናገረፍዋ ወዓሉ። በረኸቱ ምሳና ትኹን ንዘላለም ዓለም ኣሜን። ኣርኬ ሰላም ለባስልዮስ ለእግዚአብሔር ጽማዱ እማ ኤጲስቆጶሳት አሐዱ ሶበ ይትወከፍ ቃሎ በግዝፈተ ልብ ወብዙሃ እብዱ ሰምዐ ነገረ ራእይ እማ አፈ ሞት ወልዱ መኮናነ ሀገረ ካሪ ተጠመቀ በአሐዱ አሚን። ቴዎጢኖስ ሰማዕት ብተወሳኺ በዛ መዓልቲ እዚኣ ቴዎቅጤኖስ ሰማዕት ምስ ቅድስቲ እስክንድርያ ኣብ ዘመነ ማክሲሚኖስ ንጉስ ሰማዕትነት ተቐበሉ። ቅዱስ ቴዎቅጤኖስ መጀመርያ ወታደር ዝነበረ እንትኾን ድሓር ግን ዕጥቁ ኣብ ቅድሚ ንጉስ ኣቐሚጡ ኣብ ቅድሚ እቲ ከሓዲ ንጉስ ክብሪ ምስጋና ንዑ ይኹን እሞ በጎይታናን መድሓኒናን ኢየሱስ ክርስቶስ ኣመነ። እቲ ንጉስ ድማ ተቆጢዑ ክንዲ ኣንስቲ ክዳኑ ስራሕቲ መእለማ ምስ ሰርሖ ዝነበራ ኣንስቲ ሓወሶ። ብድሕሪኡ እውን ኣብ ርእሱ መንከርኮር ሓፂን ኣብ ልዕሊኡ ንክገብራ ብቁልቁል ኣፉ እውን ንክሰቅልዎ ኣዘዘ። ብተወሳኺ እውን ዝፈልሐ ፖሳ ቅጥራን እውን ናብ ርእሱ ንከፍስስሉ መልሓሱ እውን ክቆፅቡ ኣዘዞም። ኣብ መወዳእታ እውን ንክልቲኦም ንቅድስቲ ጤዎጢኖስን ቅድስቲ እስክንድርያን ኣብ ክወስድዎም ኣብ ክሳውዶም ዓበይቲ ኣእማን ኣሲሮምሎም ናብ ባሕሪ ደይርበይዎም። ሰማዕትነቱ እውን በዚ ፈጸሙ። ምእመናን ንስግኦም ረከቦምዋ ድማ ኣብ ሕቡእ ቦታ ቀበርዎም። በረኸቶም ምስ ክልነ ህዝበ ክርስቲያን ምስ ሃገርናን ማሕበርናን ንዘላለም ጸንዒ ይንበር። ኣርኬ ሰላም ለጢሞቅጤኖስ ዝኣድሖ ንእመ ትጓሃሎ ተመተሮ ልሳነ ኣክህለ ለንባቢ ተሳቲፎ ነገድሎ ኣበንን ዘመኩናን ተቀሎ ከመ ልጥረ ጸምረ ለክሳዱ ቆሎ። ካብ እውን በዛ መዓልቲ እዚኣ ኣውስልዮስንም ኤፍሬም ኣርቃዴንም ከምኡውን ኤልያስ ሰማዕት ዝዝከረሉ መዓልቲ እዩ። ንእግዚአብሔር ምስጋና ይኹን። ለኣና እውን ብናይቶም ቅዱሳን ጸሎት ይምሓረና ለዓለም ወላለም ኣሜን ኣሜን ኣሜን። 11 መጋቢት ዝኽበሩ ዓመታዊ በዓላት ኣባ ኣልፌ ጻድቅ ከተሰኣንቱ ቅዱሳን ቅዱስ ቴዎጢኖስ ሰማዕት፣ ቅዱስ ባስልዮስ ጳጳስና ሰማዕት፣ ኣባ ኤፍሬም ሰማዕት፣ ኣባ ኤልያስ ሰማዕት። ወርሃዊ በዓላት ቅዱስ ያሬድ ካህን፣ ቅዱስ ጌላውዴዎስ ሰማዕት፣ ቅዱስ ፋሲለደስ ሰማዕት፣ ብፁዓን ኢያቄም ወሐና፣ ኣባ ሃራ ድንግል ጻድቅ። በረኸቶምን ረድኤቶምን ምሕረት ናይ ኣምላኾምን ምስ ኩልነ ህዝበ ክርስቲያን ይኹን። ዝጎደለን ዝነጸበን ብኣፈት ድኳን መላእኽቲ ተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይትባረክ ይትሰባህ ስሙ ለእግዚአብሔር አምላኪነ ወትረ በኩሉ ጊዜ በኩሉ ሰዓት ዘላለም ዓለም አሜን አሜን አሜን። በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 12 መጋቢት ቅዱስ ሚካኤል 12 መጋቢት በዛ መዓልቲ እዚኣ እግዚአብሔር ነሊቀ መላእክቲ ቅዱስ ሚካኤል ናብ በልዓም መሰገል ለኣኾ። ብበላቅ ንእስራኤል ክረግሞም ጸውዒታ ተገይሩሉ ዝመጸ በልዓም መሰግል ቅዱስ ሚካኤል ኣብ ቅድሚ ጠጠው ኢሉ ክሳብ ኣድጉ ብናይ ሰብ ቋንቋ እትዛረብ ኣፍርሖን ኣደንገጾን። ነቲ መርገም እውን ናብ በረኸት መለሶ። በኣማላድነቱ ንዘላለም ይሓልወና። ኣርኬ
سلام إبل الذي قدم صته إلا قوامات نفسه لبولية موائل تحت كنفه ميكائيل كاهن لملائكة دياقون وأمثاله يقتل إدوينا نفسية أحزو بإيده كما رأيو مكالا يفره أستريوتو دنجلنه لديماتيروس بتوسخ دما بزمعت زيام مبل 10 ناي اسكندرية لك باباس زخانة قدوس ديماتيروس دنجلنه زغلصو معلت እዩ ديماتيروس مالت مستيات مالت እዩ هاغورو دما اسكندرية እዩ أبوون أدون نእግዚአብሔር ዝፈርሑ ሕያወት ነበሩ ንሓው ቦኡ ሓንቲ ልዕልቲ ወይኒ ስማ ጓል ነበረቶ ክመውት ከለ ንወደይ ካብ ጓልካ ፈሊኻ ኣይትርአዮ ስለ ዝበሎ ምስ ጓሉ ኣዕበዮ ኣብ ገዛኦም ምእመናን ዝወሓድሉ ኣረማውያን ንዝበዝሕሉ እዩ ነይሩ ደቆም ዓቕሚ ኣዳም ሔዋን ምስ በጽሑ ካብ ምስ ዘይኣምኑ ነመርዕዎም ሕጊ ሰብ እንዳ ይፈርስ እምበር ሕጊ ሰማያዊ ኣይፈርስን ኢሎም ኣመርዕዎም በሊዖም ሰትዮም ተሓጒሶም ወዓሉ መርየት ምስ መሰየ ከምቲ ወግዒ ቤት ፈልዮም እታ ጓል ሓውኣ ልዕልቲ ወይኒ ቀዳሚ ዲማጥሮስ ሓዉ ኣነ ንዓኻ ሓፍትኻ እየ ንስኻ ድማ ሓወይ ኢኻ ነዚ ስዒርና ከመይ ጌርና ስራሕ ጓና ክንሰርሕ ንኽእል በለቶ ዲማጥሮስ ድማ ኣነስ ፍቓድ ኣቦይ ኣደይን ክፍጽም ኢለ እየ እምበር ድሌተይ ኣይኮነን ፍቓድኪ እንተኮይኑስ ክንገድፎ ንኽእል ኢና ምእንተ ንዓይ ምስ ካሊእ ንዓኸ ድማ ምስ ካሊእ ከይመርዑና ግን ሰብኣይን ሰበይትን መሲልና ንነብር በላ በዚ ተስማዕሚዖም ኣብ ሓደ መንጸፍ እንዳደቀሱ ሓንቲ ነጸላ እንዳተኸደኑ ን48 ዓመት ነበሩ እዚ ከመይ ኢሉ ይኸውን ክበሃል ይኽእል እዩ እግዚኣብሔር ንዝመረጾ ብጥበቡ እዩ ዘንብሮ ሚካኤል መልአክ ለይቲ እናመጸ የማናይ ክንፉ ንዲማጥሮስ ይኸድኖ ጸጋማይ ክንፉ ድማ ንልዕልታ ወይኒ ኪዳኑ ሓዲሩ መርየት ምስ ወግሐ ድማ ብኣምሳለ ርግቢት ብመስኮት ክወፅእ ከሎ ይርእይዎ ነበሩ ኣብቲ ጊዜ ዝነበረ ሊቀ ጳጳስ ሉኪያኖስ ይበሃል ምስ ኣረገን ህዝቢ ኣክቡ ኣነ ኣረገ እየ ብድሕረይ ዝሸየም ምረፁ በሎም ኣትም ህዝቢ ድማ ባዕልካ ሕጊ ሰረየካ ንገረና እምበር ንሕናስ ንፈልጦ የብልናን በለዎ መዓልቲ ቆፂሩ ድማ ኣፋነዎ ኩሎም ድማ ኣብ መዓልቲ ቆፀሮኦም ተኣከቡ ኣብ ስዋኤ ከለው ተኣዘዙ ዝመጽእ መልኣኽ ነገርዎ ስለ ክባርኽ ናባይ ክመጽእ እዩ ብድሕረይ ዝሽየም ድማ ንስ እዩ ኢሉ ነገሮ ሽዑ ንሽዑ ድማ ዲማጥሮስ ምስ ሰበይቱ ተማኺሩ ኣብ ዘይግዚኡ ክትበጽሐ ዘለላ ወይኒ ኣብ መዳይ ትጥብሒ ሒዙ መጻ ካብቲ ዝሓዞ ዝያዳ በረከት ኣመልክተሎም ሊቀ ጳጳስ ሉኪዮስ ኣይደንጎየን ዓረፈ ቀቢሮም ክምለሱ ከለው መንበር ብዘይሽሙ ኣይሓድርን ወንበር ከምዚ ከማይ ሕጊ ዘይመልኣ ዘይተምሃረ ከመይ ኢሉ ሽየም ኢሉ ኣወየ ኣቦና ነጊሮምና እዮም ኢሎም ኣገደድዎ ክሽየም እንተኾይኑ ስርዓት መሃሩኒ በሎም ኣይተመሃርኩን ስለ ዝበልካ እምበር ኣቦና ክሸይም ከሎ ኣንቀጸ ብፅዓን ኣንቀጸ ኣባጊእን ኣንቢቦም ተርጊሞም እዩ ተሸይሙ በልዎ ነቲ መጽሓፍ ኣምጽኡለይ ብምንባብን ምትርጓምን ስለ ዝተገለጽሉ ኣንቢቡን ተርጊሙን ተሸመ እዚ ጥራይ ዘይኮነ ብሉይን ሓዲስን ኩሉ ተገለጸሉ ብድሕርዚ ኣብ ፍጻምነት ካብ ምብጻሕ ዝተለዓለ ከቕርቦ ከሎ ዝነጽሐን ዘይነጽሐን ዝበቅዕ ዘይበቅዕን ይርኢ ስለ ዝነበረ ንስኻ በቂዕኻ ኢኻ ንስኻ ይበቕዕኻን ንንስሓ ኣቲኻ ተነሲሕካ ነጺሕካን ቅርብ ይብሎም
ቁረቡ ይብሎም ነበረ። በዚ ድማ ብዙሓት ሓጢኣቶም ንኣባት ነፍሶም እንደነገሩ ብዝበሎም እናፈጸሙ ዝቆርቡ ኮኑ። ካሊእ ድማ ንጹህን ድንግልን ዝቕመጦ መንበር ማርቆስ መቐመጡ ኣይከልኦንስ ከምዚ ይብላና ብምባል ሓመይዎ ነበሩ። ዝተኣዘዘ መልኣኽ ናብኡ ብምምጻእ ኦ ዲማጥሮስ እትፍቀዳድኖ ለርእስከ ባህቴቱ ኣላከሰተ ዝሃሎ ምስሌከ ወማእከለ ብእሲትከ ናትካ ንሕነት ጥራይ ኣይትረኣያ ህዝቢ ብሕሜት ኣይጎድእ ኣሎ ኣባኻን ኣብ ሰበይትኻን ዘሎ ምስጢር ግለጸሎም በሎ። እዚ ለይቲ ናብ 12 መጋቢት ዘውግሕ ነበረ። ቅዱስ ዲማጥሮስ ድማ 12 መጋቢት ን188 ዓመተ ምህረት ነዚ ተኣምራት ፈጸሞ። እቲ ተኣምራት ድማ ከምዚ እዩ። ቅዱስ ቅዳስ ቀዲሱ ምስ ኣቕረቦም ሓዊ ኣብ ጉዱ ኣብ ውሽጢ ኣትየ ብምቅዳስ ንሰበይቲ ፀዊዑ ሰፊሕ ዓጽፍኪ ክዳንኪ ዘርግሒ ብምባል ካብቲ ጓህሪ እንዳሓፈሰ ኣብ ክዳና ገበረላ። ነቲ ህዝቢ 3 ግዜ ብምዝዋር መለሰቶ። እቶም ህዝቢ ድማ ኣባ ስለምንታይ ከምዚ ትገብር ኣለኻ በልዎ። ብምኽንያት ሰበይተይ ተሓሚኒ ከም ዘለኹም መልኣኽ ነጊርኒ ነቲ ምስጢር ክገልጸልኩም ደኣማ ኣዘዝኒ በሎም። ነዚ ኩሉ ዓመታት ብሓደ ክንሕልፎ ከለና ብግብረ ስጋ ኣይንፋለጥን ኢና በሎም። ኣቤት ቅድስና ስራይ ለነ ኦ ኣዊነ እስመንህነ ኣበስነ ወገገየነ በድልና ኢና እሞ ይቕረ በለና እናበሉ ኣብ እግሩ ወደቑ። ይህደግ ይፍታሕ ያንጽህ ወይስረ ያንጽህ ወይስረ እግዚእነ ኢየሱስ ክርስቶስ ይቕረ ይበለልኩም በሎ። 12 ግዜ መሃረነ ክርስቶስ ከምኡ ድማ በእንተ እግዝእትነ ማርያም ድንግል ወላዲት ኣምላክ መሃረነ ክርስቶስ በሉ ኢሉ ስርየት ሃቦም። ንዛዜት ዝተጀመረ በዚ ግዜ እዩ። በረኻት ምስክልና ህዝበ ክርስቲያን ይኹን ንዘለኣለም ምስ ሃገርናን ማሕበርናን ጸኒዑ ይንበር አሜን። ሰላም ለዲማጥሮስ እንተ በኢዲሁ ተጽሐፈ ሐሳበ አዝማነ ዘዳህረ ወለ ሐለፈ አርኤዮ ዮመ ሃያለ ድንግልናሁ በስምረተ አምላክ አልፌ አቆሮ እሳተ ተከፈሮ ወደ ብእስቲ በአጽፋ ለእለና ፈቀ ህዝበ ከመይኩነ ተስፋ ወለዚ ሰማይተ በተወስ ተስፋ ወይኩን ከመይኩን ተስፋ መላዚ ሰማይት ብተወሳኺ በዛ መዓልቲ እዚኣ ካብ ሃገረ ፍልስጥኤም ዝኾነ መላዚ ሰማዕትነት ዓረፈ። በረኸቱ ምስክልነ ህዝበ ክርስቲያን ትኹን ንዘለዓለም ዓለም አሜን። ሰላም ለከ ሰማይት መላዛ ዘምድረ ፍልስጥኤሚ ወልደ አገር እዘ ምህረት ነዳያን እለዎ እንዘ ኢየስዝ ከመ ተመክረኒ ነአ ነዛዘ ቅድመ የዳድቀኒ ለተ እደሞተ አሃዚ። ንእግዚአብሔር ምስጋና ይኹን ለአና እውን ብናይዞም ቅዱሳን ጸሎት ይምሓረና ንዘለዓለም ዓለም አሜን አሜን። በረኻቶምን ረድኤቶምን ምሕረት ናይ ኣምላኾምን ምስ ኩልነ ህዝበ ክርስቲያን ምስ ማሕበርናን ሃገርናን ምስ ኩሉ ይኹን አሜን አሜን አሜን። መጋቢት 12 ዝኽበሩ ዓመታዊ በዓላት ቅዱስ ዲማጥሮስ ሊቀ ጳጳስ ድንግልናው የተገለጠበት፣ ቅድስቲ ልዕልቲ ወይኒ ቅዱስ መላዛ ሰማዕት። ወርሃ በዓላት ቅዱስ ሚካኤል ሊቀ መላእክቲ ጠንቅዋያን ለበዓለም የገለጸበት፣ አህያውን እንዳይናገር ያደረገበት፣ ቅዱስ ማቴዎስ ሐዋርያ፣ ቅዱስ ዮሐንስ አፈወርቂ፣ ቅዱስ ዲማጥሮስ ምስራቃዊ ሰማዕት፣ ቅድስቲ ክርስቶስ ሳምራ፣ አቡነ ሳሙኤል ዘዋልድባ። በረኸቶምን ረድኤቶምን ምሕረት ናይ ኣምላኾምን መስገነነ ህዝበ ክርስቲያን ይኹን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይትሐገቱ ይትሰባ ስሙ ለእግዚአብሔር አምላክነ ወትረ በኩሉ ጊዜ በኩሉ ሰዓት ዘለዓለም ዓለም አሜን አሜን አሜን።